ስምዑ እስቲ። ኣቤት ኣያ ምሩፅ። ስኹ ድኹም ሰበይተይ ከይቀሩ ገይርኩም እኒኹም። እወ ንሕና። እሞ ምስ ሰበይተይ ኣታዋ። God have mercy upon us. ኣፅጊምካላ ኢኻ። ኣፃሪና። እሺ ደቂ ዓበይቲ ከየምልጠኩም ኣብዚኣና ትገርም ጉማየ ስምዕናያ ንመለስ። ኻነ ያው ንበል ኻንኻ መንከራይ ስቓይ ምሳኻ። እሺ ደቂ ዓበይቲ እዚኦምስ ኤህ ዶ ንበሎም፣ ንርገሞም ዶ ወይስ እንታይ ንግበሮም? እዛ ቪድዮ እዚኣ ተኸታቲልና ንመለስ። በልታ ሞላ ይሃብክዎን ግን ዘን ሄሊኮፕተረይ ዘን ጀተይ ዕድመይ ጥዕና ይሃበን። በቃ ሰኒ ሒዘ ክቐርብ። ፍትሐ ነገስት ጥንቆላ ጀሚሩ ሰሚዐ እኮ ይመፅእ እኒኹ። መንፈስ ይነግረኒ ኣሎ። እንታይ ነጊርካ? ቅድሚያ ሰላም ሰላም፣ ኣመን ኢኹም ናይ ቃንጫ ሓቂ ዩቲዩብ ቻናል ተኸታተልቲ። ንሎም መዓልቲ ለለ ኣብ መእተይ ሃምዝረናዮም ዘምህሩን ዘዘናግዑን ፕሮግራማት ሒዝና መፅና እኒና። ሰናይ ምክትታል ይኹነልኩም። እሺ ደቂ ዓበይቲ ከየምልጠኩም ኣብዚኣና ትገርም ጉማየ ስምዕናያ ንመለስ። ደሞ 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 ድኻን ያው ንበል ኻንኻ መንከራይ ስቓይ ምሳኻ ጭንቀት ይህኮት ዘመድኻ ስኳ ሰብ እምበር ማዘ ሰብ ኮይንኻ ተፀዋኻ ሰማዕ ዘይብልኻ ተኣወኻ ረዳእ ዘይብልኻ ሓደ ጥራሕ ዓርክኻ ንስለ ዝንቢ በረኻ ዋይ ዋይ ዋይ። ዝንቢ በረኻ ድዩ ዓርክ ድኻ? እ? ዋይ ዋይ ሆይ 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 ዋይ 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 ራእይ ኣማ ሃምዚ ኣያ ናብራ። ኣታ ዝፍርስ ናይ መስል ነይሩ ኣነ። ኧረ በስመ ኣብ። ትገርም ጉማየ እያ ብሰሩ። ብላዕ እንዶ ድራርካ እኮ እዩ። በቃ በሊዐ። ብላዕ ድራርካ እዩ። በሊዐ። ኣንታ ጾምካ ከይትሓድር ብላዕ። በሊዐ። ብላዕ። ብላዕ እንዶ ተወደይ ብላዕ። እንታ በዲልና እንዶ ብላዕ። ሕዚ ጸጊበ እየ እኮ ኮይነ በሊዐ ገዛስ ብልዕ ቢለ ወፂ ሕዚ። በሊዕኻ ኢኻ? እወ። ብላዕ ክሸነ እንተሎ ሓጉሰካ። ብላዕ እንዳሓብካ ዝረኸብካ እዩ። ኣታ ብላዕ እንዶ በዛኻ ብላዕ ይኣኽለካ እዩ። እዛ መብራት እዚኣ ኣይ መብራት ሃይሊ። እንታይ ኢና ንገብሮ ደቀይ? ሰይ መብራት መፅያ። ኧረ በስመ። ተዳልከ እዚ? ተዳልከ። ኣታ ላይ ቀደሙ ብላዕ ተተባልካ ይብልዒ። እሺ፣ ካልኣይ ዓፈና ኣብዚ እኒኦ እስቲ፣ ርናየ ንመለስ። ወይ፣ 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 ጭኩር ጥያቄ ብጣዕሚ ይቅርታ ዛምቤተይ፣ ብጣዕሚ ይቅርታ። ተማ ብእግርኻ። ማለት ላንፈር ክመጽእ ነይርኒ። ማለተይ መኪናኻ ናባ ኸይዳ ማለተይ። ኣሃ፣ ወይ በይዛኻ ኣብዚ ዓዲ እዚ መኪና ሒዙ ወፅአ መኪና ሒዙ። ብጣዕሚ ዝገርመክስ ኣብዚኣ ዕፅፍ ክኢለ እዛ ኣንጎሎ እዚኣ እኮ ዝኾነ ሊስትሮስ ዳውኮ ኣትየኒ እሞ ትክፍ የብሎ እዛ ኣንጎሎ። ገጭኻዮ? እግሪ፣ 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 እግሪ። ኧረ ንእሽተይ ኢኻ። እግሪ፣ እግሪ። እንታይ ክገብር ኣለኻ? ኣሕክመኒ። እዛ ቁልፊ ሸኩል። ኣሃ፣ ክሓፅባ፣ እንተ ሓፃው ነይሩ። እንታይ ክሓፅባኻ? በቃ ሸይጡ ህይወቱ ከመሓይሸላ እምበይ። ፐው፣ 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 ፐው። ዝገርም ዓፈና። ፐው። ሸይጡ ከመሓይሽ ኢኻ እዛ መኪና? ኣይ፣ ችግር የብሉን። ሓንቲ ለይትረብሕ V8 እያ ነይራ። ኧረ፣ ኸ V8 ይውኻዮ? እንታይ V8 ኣለኺ? V8 ፕሮ ማክስ፣ V9፣ V10፣ V11 እንታይ ሞላ ይሃብክዎ ነይሩ። ግን ዘን ሄሊኮፕተረይ፣ ዘን ጀተይ ዕድመይ ጥዕና ይሃበን በቃ። ሰኒ ሒዘ ክቐርብ። ዘን ጀተይ፣ ዘን ሄሊኮፕተረይ ጥዕና ይሃበን እያ። ኣብዚ ዓፈናማ ብስሩ፣ ብደንብ ደምቕ እኒአዎ። ጀትና ሄሊኮፕተር ዲካ? የነገር ክኺደካ ብጣዕሚ ነገር መክ። ዝሓለፈ ወርሒ ሲ ሰለስተ ሰሙን ሙሉእስ ኣብ ሰማይ ማለት እዩ፣ ኣብ ሰማይ። በቃ፣ ካብዛ ጀት ወሪደ ላ ሄሊኮፕተር ላዕላ፣ ካብ ሄሊኮፕተር ላ ጀት፣ ካብ ጀት ላ ሄሊኮፕተር፣ ኣብ ወይዋና፣ ኣብ ኢሰት። እዋ። በቃ፣ ብሕፅረት ኦክስጅን ኢላ መሬት ወሪደ የለካ። በስመ ኣብ። ማዕረይ፣ እዚ ኩሉ ሃፍቲ ስለ ኢልካ፣ በቃ፣ ኣነ ጌም ኣፍሮ ኢለካ እኒአ። ኧረ ራስታ በልና፣ ከም ደስታ ክብል። ኣታ፣ ታኾንካ፣ ታኾንካ ላሊ ስሩ ሊክፍልካ። ናማእዜታ? ኤይ፣ ርጉም ጨካን ዝኾነ ሰብ መፂኡ ሕዚ። እዚ ኩሉ እናተናገረ፣ እዚ ኩሉ ሃፍቲ እናተናገረስ፣ ገና ከይወደአ። ላለማዓንቲ ከይከፍልካ ስታድም? ቀስ ደሞ 10 ቅርሺ ይበሃው። ናምታይ 10 ቅርሺ? 20 እዩ። ዋ፣ ቀስ ደሞ 15 እኽልካ እዩ። 10 ቅርሺ ለሓዝካ ኢኻ እዚ ኩሉ ትዕፍን ኣለኻ? ኖ፣ ኖ፣ መዓረይ፣ ቅርሺ ብዶላር ስለ ለሎ እዩ፣ 50 ቅርሺ ጌርካ ሃብኒ እሞ መሊአ ክህበኪ እየ። ኣሃ፣ ድግሪ ኒእካ ድዩ? ናምታይ? ናምታይ? ናምታይ፣ ናምታይ፣ ናምታይ? ኣሃ፣ ድግሪ ኒእካ ድዩ? ናምታይ? ናምታይ? ኣብዚ ሕዝቢ ዋይ፣ በስመ ኣብ። ሓደ ሓደ እኒኦ ሰባት እኮ፣ በስመ ኣብ። አ? እዚ እኮ ሓቂ ከምስል ይኽእል እዩ ሕዚ። እሺ፣ ጀማሪ ጠንቋሊ። ኣውደ ዓመት ምድሪ እንታይ ትገብር መጺኻ? ፍትሐ ነገስት ጥንቆላ ጀሚሩ ሰሚዐ እኮ ይመጽእ እኒኹ። መንፈስ ይነግረኒ ኣሎ። እንታይ ነጊርካ? ቅድሚያ ሒሳብ ክፈል። ሕሳብ ማ ክኸፍለካ እያ፣ ጥራይ ንገረኒ። ኖ፣ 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 ኖ። እንታይ ይብለካ ኣሎ? ወደይ ኦንላይን ይኾነ እኒኦ። ኣቐብለኒ እዚ መስትያት። ኖ፣ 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 ኖ። ጥንቆላስ ብኦንላይን ተጀሚሩ፣ እ? ዋ፣ ኧረ ከማዚ ጥንቆላ ኦንላይን ተጀመረ። ኣተለይ ንስምዖ እኮ የብልናይ። ኮኔክሽን ኣብዩ ንጥንቆላ። ዋ፣ ኮኔክሽን ማ ብምስተት ድያ ትሰርሕ? ዋ። እንታይ ርኢካ? ኣነስ ገጸይ ልረአ ኣሎ፣ እንታይ ኮይኑ ኸኣ ይወጽሑ ምስራሕ ኣብዩ። ኣኻይ ዕጣን የብሉ እዚ መጠሻ ዕጣንኻ። ተወደይ ባዕልና ኸቢርና እኒኦ ዕጣን ካበይ ክነምጽእ? እሞ ችግረይ ትፈትሐለይ እኮ እየ መጽያ። ችግርኻ እማ ላብ ፈጣሪ ንገሮ እምበይ፣ ኣነ ንባዕለይ ተኻርየ ላሰራሕኹ ናምታይ ችግር ክፈትሐልኻ? ቅድሚ ሕዚ እውን ንባዕለይ እውን ዲያስፖራ እየ ልኾን ድየ በልኻይ ማት፣ ኣበይ ማንዮ? ፓስፖርት ከውፅእ ነይረ። እንታይ ማ ቀሬካ? ትኬት ኣበይ ከውፅእ? እሺ ደቂ ዓበይቲ፣ እዚኦምስ ኤህ ዶ ንበሎም? ንርገሞም ዶ? ወይስ እንታይ ንግበሮም? እዛ ቪድዮ እዚኣ ተኸታቲልና ንመለስ። ዋይ በስመ ኣብ። ከዚ ሓደ ሓደ ሰብ እኮ ብሕማቕ እዩ ዝትርጉሞ። ኣነ ግን እንታይ እየ ዝርኢ እዚ ፍቕሮምስ ደስ ትብል። ደቂ 60 ምናምን ዝኾኑ ሰባት፣ ደቂ 60፣ ደቂ 50 ዝኾኑ ሰባትስ ከምዚ ኢሎም ፍቕሮም ምስትምቓሮምስ ብጣዕሚ ደስ ትብል። ደስ ይበለኩም እዩ? ኣነ ብጣዕሚ ደስ ኢልኒ። እንዲያም ከጣቕዐሎም እየ። ታዲያ ወዲ እሺ። ወደይ። እዚ ክንዲ ግዛዕ ዝኸውን ቆልዓስ ወዲ ክንዲ ኣይ፣ ቆልዓ እዩ ንሱ ሰብ ከቢድ ኣይኮነን፣ ግን ሕምጎ እዩ ዝኒአ እምበር። ዋ፣ ቆልዓ እዩ። ኣሪጉ ወዲ 70 80 ዓመት ገይሩስ። ዶክተር ሲልኩም ዶ መርምሩ ናይ ዓብዩ ንእሽተይ ናይ ኣይትበሉ። እሺ፣ እንታይ እዩ ኮይኑ? ዋ፣ ክንደይ ዓመት ገይሩ ሽንቲ ኣብይዎ በቃ ተዓጽዩ። እዚ ኩሉ ዓመት ዘይሸነ ጸኒሑ? ኣይሸነን። እዚኣ ውሰዳ። ናብ ምንታይ? ናብ ሽንቲ ምርመራ። ኣይ፣ እኒኻ ኣለኹ መኛ። እንታይ ከም ዘሎ ሽንቲ? ሽንቲ ኣብኡ ይበሃሎስ ሽንቲ ምርመራ፣ እ? ኣታ እንታይ እዮም ደጓተር ሕደግ ናይ ደይ። ሃምዚ ልገብር እኮ ይሳእዲ። ይዓንገይ። ነጨጓለይ። ሓሰማ 20 ዓመት እየን ዝሞታ ኢሎማ። እሞ እታ ክትብል ደሊኺ? ፍያር ጓልኩም ኢለ እየ። ፍየር እታ መሓዛኺ? 19 ገይራ ኢላቶ እየ። ንስኺ ደኣ ክንደይ ቀረየኪ? ባይ ቅኔ ብቅኔ ዝነገረ ሓሰማስ 20 ዓመት እየን ዝጸንሓ ንሙማት ማለት እዩ። ካብኣ ጓልኩም 18፣ 17 ገይራ። ንስኺ ኸ? ጥቕዓት። እሺ፣ ኮሚተ። ሄሎ። ስምዑ እስቲ። ኣቤት ኣያምሩት። ስኹም ድኹም ሰበይተይ ከይቀርብ ገይርኩም እኒኹም። እወ ንሕና። እሞ ምስ ሰበይተይ፣ ኣታዋ፣ ዋ። God have mercy upon us. ኣጽጊምካላ ኢኻ። ኣጻሪና ኢና ብስርዓት። ኣዶ 30 ልኢኽና፣ ኣቦ 30 ኩላይ ልኢኽና፣ ኣጸጊምካላ ኢኻ። ውሳነ ብኮሚተ መልክዕ የኾነ ኢላባ፣ ኩላይ ኢላባ ንኽል ከይትቐርብ ወሲንና ኢና። ዋ! ተጋግ በል። ኣነማ እቲ ንብረት ናይ ኢላ መሰለኒስ ናብ መንግስቲ ደኣ ኮነ እኒ። ኣታ ኮሚተ እዚኦምስ፣ ኣታ ናለም እኒኦ ኣመሓደርትስ፣ ሀለ ናይ ንስቲ ኮሚተ ተመሓድሩ፣ ትውስኑ ንስኹም ናይ ሰብ ንብረት። ንእሽተይ ልመስሉ ግን ኣብ ህይወትና ኣትዮም ዓብዪ ደስታ ዝፈጥሩ ነገራት። እሺ። ቀዳማይ፣ ልረሳዕናዮ ቅርሺ ኣብ ጁባና ነግኒ እንተለና። ካልኣይ፣ ንግሆ ደቂስና እናሃለና ማለት እዩ፣ ዝናብ ክወቅዕ ተሎ ብጣዕሚ ደስ ይለካ። ንምንታይ ይመስልኩም? ስራሕ ኣይትኸዲ። ሳልሳይ፣ ካብ ኣድካሚ ነዊሕ ጉዕዞ ማለት እዩ፣ መጨረሻ ገዛኻ ኣቲኻ ምዃንካ ትርዳእ ተለኻ። ራብዓይ፣ ብጣዕሚ ትፈትዮ፣ ብጣዕሚ ተድንቖ ሰብ ማለት እዩ። ንስኻ እኮ ዘበነይ ፓርትኻ ደስ በሃሊ እዩ ኢሉ ክነገርካ ተሎ፣ ያው ለሎ ስምዒት ያው። ኣብ መጨረሻ እንታይ ኢሉላ? ንስኻ እኮ ዘበነይ ፓርትኻ ደስ በሃሊ እዩ ኢሉ ክነገርካ ተሎ፣ ትፈትዮ። ብጣዕሚ ተድንቖ ሰብ ማለት እዩ። ንስኻ እኮ ዘበነይ ፓርትኻ ደስ በሃሊ እዩ ኢሉ ክነገርካ ተሎ፣ ብጣዕሚ ትፈትዮ። እንታይ ኢሉላ? ብጣዕሚ ተድንቖ ሰብ ማለት እዩ። ንስኻ እኮ ዘበነይ ፓርትኻ ደስ በሃሊ እዩ ኢሉ ክነገርካ ተሎ፣ ያው ለሎ ስምዒት ያው ክነግረኩም ይኽእል እዩ። ኣይ፣ ኣነ ይሰምዖ ኣለኹ። ሓንጎሊማ። በላዕ ውላድ። ኣታዮ። ኦ፣ ባባ። ዋይ፣ ታይ ባባ እማ፣ ኣነ ለኣኻ ባባ ክብለካ እምበይ ገዲምማ። ኣታ። ብልዓለፈ ወርሒ ዶ ሓደ ኩንታል ምሸላ፣ ፍርቂ ኩንታል ቀይሕ ጣፍ ዶ ሸሚትና ነርና? እወ። ዳመ ጠሓንዳ ጥሒናዮ። ኣብ ገዛ ምስ መጸ ደማይ በይንኻ ዶ ጥሕን ኣቢልካዮ? እወ። ኣታዮ። ክልተ ዓይኒ ሂብካ፣ ክልተ እዝኒ ሂብካ፣ ግፍሕ ልበለ ኣፍ፣ መጥሓኒ ልኾን ብልሕ ልበለ ኣስናን ሂውካ፣ ሙሉእ ኣካል ዶ ሂውካ? እወ። ካብኡ ምሳይ እኒኤኻ። እዚኣ ትገርም ትምህርቲ እያ። ወፅኻ ለይትሰርሕ እኮ እዩ። ዓይነ ብርኪ ናሃለየካ፣ ክልተ ዓይኒ፣ ክልተ ብርኪ፣ ክልተ እድ ናሃለየካስ ወፅኻ ለይትሰርሕ እዩ እኮ እዚ። ቅንያዊ ኣገላልፃ እዩ። ዝገርም ትምህርቲ ማለት እዩ። እሺ፣ ዜና ናይ 1996 እዩ ዓመተ ምህረት። እሺ። ጥዕና ሃበለይ፣ ኣብ ውሽጥን ኣብ ደገን ዘለኹም፣ ኣብ ደገ ዘለኹም ናብ ውሽጢ እተዉ፣ ኣነ እውን ላብ ዜናይ ክኣትይ። ዕለት 12 ወርሒ 6 1996 ዓመተ ምህረት። ዜና ብጣዕሚ እዩ ልገርመኩም። ቅድሚ ምንባበይ ንስኹም እውን ከይገርመኩም። እቲ ብጣዕሚ ልገርመኩም ዘይቲ ልሊትሮ ካብ 50 ላብ ስልንጂ በፂሓ። እዚ መዓዝ ጥራይ ኮይኑ ሽኮር እውን ካብ 50 ሳንቲም ኸዚ እውን 60 ሳንቲም ኮይና። ብሰንኪ ሓደ ነጋዴ ገብረስላሴ እዩ ዝኹሉ እዚ ልኾን ኣሎ። ኣብዚኣ እውን ኩለኹም ጸጥታ ዘለኹም ጸጥ ክተቡልልና ብኽብሪ ንዕድም። ድሕሪ 2000 ሚሊኒየም ድማ ካሊእ ከይመጽእ እዝግዮ ይለብስ። ብሰንኪ ገብረስላሴስ ንግዲ ኸቢሩ ማለት እዩ። ገብረስላሴ እናሰማዕኻ ነይርካ ዶ ቀደም? ነገር ሕዚ ገብረስላሴ የለኻ ኣይትኾን። ላብ ኣሌክስ ገለ ቀይርካ ትኾን ኢኻ ስምኻ ማለት እዩ። እሺ፣ ተምሃሮ። ጽቡቕ ተምሃሮ፣ ሎማዓንቲ ድንቁር ኢሉ ድድብ ዝበለ መን እዩ ኢልና ኢና ፈሊና ክነውፅእ። ካብ ክልቴኹም መን እዩ ደደብ? God have mercy upon us. ደደብ ዝኾንካ ቀልጢፍካ ተለዓል። ላኢላ። ኣያ ብሩክ። ኣቤት መርሚን እኮ። ሕቶ ተረዲእኩም ድዩ? ተረዲድኒ እዩ፣ ተረዲድኒ እዩ። ደደብ ይኾነ ይለዓል እየ ኢለ። ተረዲድኒ እዩ መርሚን እዋይ፣ ተረዲድኒ እዩ። እሞ ደደብ ኢኹም። ኣነስ በይንኻ ደው ካብ ክትብል ኢለ እየ። ትኽክል እዩ። ደደብ ዝኾነ ደው ይበል እዩ። ስለዚ ደው ኢሉ ዘሎ መን እዩ? እቲ መምህር እዩ። ቅንያዊ ኣገላልፃ ማለት እዩ። ሰላም ዝሓወይ፣ ሰላም፣ ሰላም። ጽናሕ እንዶ ጽናሕ። መምሕናቕ ማይ ትጉይ። ተታተይ ስሪት ጠንቅመኒ ይብሎ። እወ። ንሱ ኸዓ እቲ ናይ ጫማ ክድያ ቆንጮ ቆንጮ ገይሩ ኣበላሽዩ። ኣነ ኸዓ ስሕብ ኢለ ካራ ካብ ጅባይ የውፅእ ናብ ማዕኮሩ ዝር ምስ ኣበልኩሉ፣ እወ። ሽንቲ ቤት ኮይኑ ንዓይ ዘሳውር። ክበላሽ ደኣ፣ ክበላሽ እኮ እዩ ዘለዎ ብስሩ። እንታይ ዓይኑ ብዝኾነ ኸዓ ርእሲ ክበላሽ የብሉን፣ ብመሰረቱ ማለት እዩ። ካልኣይ ማለት እዩ። እወ። እዚኣ ታተይሲ ኦ ግበራ። እዚኣስ ኦ ጌርካስ ቀስ ኣቢልካ ብልዓያ ኢለዮ። እወ። ንሱ ዝኣ ገዲፉ ዘይድ ናብዚኣ ኣብፂሑ። ስሕብ ደይብል ኣነ ኸዓ ናብ ምሳት ርግብ ኣቢለ። እወ። ኩሉ ግዜ። ምሳት ብዝሪኣ ቁፅሪ ንዓይ የስታውሰኒ። ይዝክረካ። ሳልሳይ ከዓ። ሳልሳይ እውን ይህሉ። ቦቶ ዓርከይ፣ መሓዛይ። ኣብ ርእሰይ ግዲ ደቂሱ። እወ። እዚኣ ብልዐ በላ። ብስሩ ቀምቀምተ ይኾንልካን ማለት እዩ ንዓኻ። በል መጻኹ። ናይ ሪኣ ኸንታ። ላማ ከምጽእ። እዛ ዘምጻ ላማ ገይራ ኣነ ኸዓ የኾስትኖ። ተኮለ እንቋዕ። ኣነ ተቐምቃሚ፣ ንሱ ቀምቃሚ እኔ ከም ዝሪኦ ዘለኹ። እንታይ ኣተዋጠካ ሕዚ? ንብረትካ ጠንጢንካ ጉያ። እሺ፣ ዝኸበርኩም ተኸታተልቲ፣ ናይ ሎም መዓልቲ ዝነበረና ፕሮግራም እዚ ይመስል ነይሩ። ንቐጻሊ ብለምህሩን ለዘናግዑን ፕሮግራማት ክሳብ ንመጽእ ሰላም፣ ደሕና ኹኑ።